ሄሎ ግርማይ ዓርከይ። መርሓባ ፍረይ፣ ደሓን ዶ? ጽቡቕ ጽቡቕ፣ ደሓን ኢና። ብወገንካኸ? ጽቡቕ ጽቡቕ። ኣበይ ደኣ ኣለኻ? ሕጂ ኣብዚ ኦረታ ንሲስተር ክትፍደስ ካብ ስራሕ እጽበያ ኣለኹ። ክላ ሱቕ በል፣ እንታይ ክትጽበየላ ኢኻ? ካን እምበር ከምዞም ንመዋእለ ህጻናት ተመላልስ ኮይንካ ሎምሲ። መዓስ ከመላልስ ኣርኢኻኒ? ኣሶል፣ ሓዳፊት እሞ ንስራሕ ትወስዳን ካብ ስራሕ ከኣ ንገዝኣ ትመልሳን ሰርቪስ ግበረላ እምበር። ኣየ ንስኻ። ኣይትስኣን ደኣ ንስኻሲ። ኖ፣ ኣነ ናይ ብልበይ እየ ዝዛረበካ ዘለኹ፣ ኣይትስሓቅ። ኣይ ልብኻ ኣይትሕሽ። ዋ፣ መቸም ከተጋንን መዓት ኢኻ። ምግናን ኣይኮነን እዚ ዋ። ኩሉ ግዜ እንዲኻ ምስ ሲስተር ኣለኹ ትብለና ግዲ። መዓስ እዩ ወደይ? መዓስ እሞ ክብሎ እየ። ካሊእ ትረብሲ ኣመዶ ምስ እስማዒል ከለና ምስ ሲስተር ኣይጸናሕኻናን። ኣየ ግርማይ፣ እንተዝኾነለይ ደኣ ዋላ 24 ሰዓት ከይተፈለኹ ምስኣ ምሐለፍኩዎ። ሕጂ ግን ምብጻሕ ስለ ዘለና እየ ዝጽበያ ዘለኹ። ናይ ምንታይ ምብጻሕ ደኣ? ናይ ደሓን? ንሓንቲ መሳርሕታስ ኣቦኣ መይቶም ክንበጽሕ። ኦ፣ ብሲስተር ዝመጸ ደኣ ይትረፍ ንመሳርሕታ ንኻሊእ ተኾነ እውን ክትበጽሕ ኢኻ እምበሪ። ወይለ፣ ልዕሊኣ ዶ መን ኣለኒ? ኖ፣ ኖ፣ ኣነስ ሻሂ ክንሰቲ ሓሲበ። እንታይ እሞ ጸገም ኣለዎ? ኣብኡ በጺሕና ምስ መጻና ዶ ንሰቲ? እንታይ ዶ ግዜ እኮ ይወስደልናን። ክንደይ ግዜ ይወስደልኩም? ኣይ፣ እንተነውሐ ሰዓት። ሕራይ፣ ድሕሪ 1 ሰዓት ኣበይ ንራኸብ? እታ እሞ ገዛ ምጻእ። ሕራይ፣ ሕራይ እሞ ገዛ መጻእኩ። ሕራይ፣ ክንጽበየካ ኢና። ቻው። ዘርኢ ሓወይ፣ ኣነስ ግርም እኳ ኢሉኒ ዘሎ። ኣብዚ እንዳ ሓዘን እንተኾይንና ኢሎም እዮም መስተ ዝቕርቡ ወደይ። ኣነ እውን እኮ ገሪሙኒ። ዋ። ኖ፣ ኖ፣ ግን ነቶም ሓዘንተኛታት ንምዝንጋዕ እዩ። ዋይ፣ ወሪድዎም ሓዘንተኛታት። ኣይ፣ ናይ ሓዘንተኛታት ከዘናግዑ ኢሎም ዝመጹ እንድዮም ግድን ነብሶም ዝዘናግዑሉ ዝነበሩ ወደይ። ውይ፣ ንሶም ምስ ተዘናግዑ እኮ እዮም ነቶም ሓዘንተኛታትካ ከዘናግዕዎም ዝኽእሉ። ዋይ፣ በጃኻ ኢለካ ስቕ በል። ኣነስ እንድዒ፣ ዋ፣ እንታይ እዩ እዚ? እንዳ መርዓ ድዩ? እንዳ ሓዘን ድዩ? ዋ፣ ገጢጦም፣ ገጢጦም፣ ሆሆ ክንዲ ዝዋዕዋዕ ኣሎ። ኣነ ብወገነይ ኣይጸላእክዎን። ኣይጸላእክዎን። ዋ፣ ናትካ ዘረባ እንዲ ደኣ ዝጽላእ ኣንታ ዘርኣይ ሓወይ። ስማዕ እስኪ፣ ቀዳማይ ነገር ክርድኣካ ዘለዎ፣ ብኸምዚ ብሓደ ክልተ ዝጀመረ እዩ ናብ ኩሉ ዝልሕም። እዚ ሲ እንዳ ሓዘን እዩ፣ እንዳ መርዓ ኣይኮነን፣ ኖ? ደሓር ብኸምዚ ዝጀመረ ኸኣ ኣብ ኩሉ ሓዘን ተኸውን ይመሲልካ። ከም ልሙድ ተሓሲቡ ኸኣ ሽዑ ብዝኾነ ሓዘን ኣረቂ ዶ ቢራ ሕሸኩም እናበልካ ምቕዳሕ ክጅመር እዩ። እዚኣስ ሓቅኺ። ኣነ እሞኒ እንታይ እሞ ክብለካ ነቲ ዝቐድሕ ዝነበረስ ግምጥል ኣብልዮ እኮ ዋ፣ መጺኒ። እንታይ ከበደኪ? ዋይ። ንኣድጊ ዘይከበረስ ንመጽዓን እብሉ። ቅጭ መጺኒ እታ። ኦ። ሰንበት እኮ እየ ዝብለካ ዘለኹ። ኣይወ፣ ጽባሕ ሰንበት ሰሚዐካ እኮ እየ። እሞ ሰንበት ደኣ እንታይ ስለ ዘለካ ኢኻ ኣይጥዕመንን ትብለኒ ዘለኻ? ያ ኪዳነ፣ ከም ዘይጥዕመኒ ፈሊጠ እኮ እየ ኣይጥዕመንን እዩ ዝብለካ ዘለኹ። ኦ፣ ሓንብል ሓራይ። ኣነ ግን ዝገደፍካ ገዲፍካ ክትመጸኒ እዩ ነይሩ ትጽቢተይ። ኣይተኻእለን ከላስ። እንታይ ኢና እሞ ክንብለካ? ዋላ ሓንሳብ ኣብቲ ፕሮግራም ትስትፍ ኣቢልካ ትኸይድ። ላ፣ ላ፣ ላ። ኣይጥዕመንን እዩ። ባቤና። ቻው ሓራይ። የላ በቃ ቻው። እሱ መጅኑን ሓሲብኒ። ሰዕሉቅ ዋሕድ። እንታይ ደኣ ኣሎ ኮይኑ ደኣ? ኣዳምን መኽበሪ ኣባይን መሕሰሪ ዝበሃል እኮ ከምዚ እዩ። ኤይ። ኦ፣ ኦኖሪባቶ ገርቤሶ። ኦ፣ ቦኖስታቶ። ሃይ። መጽየ ጸኒሐ እንደ ስኢነኩም እንደ ከይደ ጸኒሐ። ምሽ? ዋ። ተበል፣ ቶ፣ ቶ። እታ ገርሚሶ፣ ደንጒናካ ዶ? ደሓን እዩ። ደንጒኹም ምድንጓይ ግን ቁሩብ እዩ። ተጸባያይ ደኣ ዋላ 5 ደቂቕ እኮ ነዊሕ እዩ ግርማይ ሓወይ። ኣነ ኣይኮንኩን፣ ንሳ እያ ደንጉያትኒ። ዋ፣ ዋ። ተውሳኺትለይ ንሳ ኣብለኒ። ዋ። ኣይ ንስኻ እንዲኻ ምስቶም ኣረቂ ዝሰትዩ ዝነበርዎ ኸዓ ክትብል ነበርካ። ዋ። ወይለ። ናብ ባር ዲኹም ኣቲኹም? እንዳ ሓዘን ዲኹም ክትወስዱ? እዋይ ግርማይ ሓወይ፣ ከምኡ ክትብሎ እዩ ድሓይሽ። ዋ፣ እንዴ? ዋ፣ ናይ ብሓቂ እሂ እንተኾንካ። ዋ። እንዳ ባር ክትብሎ እዩ ዝቐለካ። ዋ፣ ኣብቲ እንዳ ሓዘንሲ ኣረቂ እንዲ ተቐሪቡ ንዝመጸ፣ ንዝመጸ እዩ ኸኣ ዝቕድሓሉ። እንታይ ምቕዳሕ ደኣ? ይደጋግምዎም፣ ይደጋግምዎም። እሞ እንታይ ደኣ ደሊኻ እንዳ ባር ክትብሎ ኣይኮነን ተቐልል እዚ? ዋ! ኣቱም ሰባት፣ ከምዚ ሕማቕ ልምድታት እኮ ይተኣታተሉ። ከምዚ ሕጂ ንዓኻትኩም ዝጸንሐኩም፣ ንዓይ ኣብ ሓደ እንዳ ሓዘን እንታይ ኣጋጢመኒ መሰኩም? እቶም እንዳ ሓዘን ርኹባት እዮም። ሓራ። ሕጂ ኣጋጣሚ ቁሪ ነይራ። ሕጂ ብመኽነይታ ተሓሲብለይ እንድዩ። እወ። እወ። ኣረቂ፣ ቢራ፣ ኮኛክ እዩ መሊኡ። ሰብ ስቕ ኢሉ ይሰቲ። ስቕ ኢሉ ይሰቲ። ሕጂ ሓደ ሪኦ ነይረ በቲ ጸግዒ ኮይኑ ስቕ ኢሉ ይሰቲ። ስቕ ኢሉ ይሰቲ፣ ብዎ ሰቲ፣ ብዎ ሰቲ፣ ብዎ ሰቲ። ወያነ ሰኺሩ እዩ። ዕበር ገይሩ ጥራይ ከይትብለኒ። ከረውራው ኢሉ ሰኺሩ እምበር እንታይ ዕበር ገይሩ ጥራይ ገይሩ። ወያነ። ሕጂ ኣጽንሒ። መወዳእትኡ ኸ ደኣ እሞ። ኣብ መጨረሻ እታ ክገብር እዩ እንዳበልኩ ከለኹ ብድድ ናይ ከምዚ ኢሉ። እወ። የቐንየልና። ወይለኪ። እዋ። ከምዚ ንዓመታ። ዓመት ዓመት ዓጦ ኣይብልን። በቃ። እዛ ኩላ ሰብ ለካ ብሰሓቕ። እዋ። ዓመት ዓመት ከኣ፣ ዓመት ዓመት ከኣ ሓዘን ክመጾም መሳኪን እዋ፣ ገዛ። ጥበብ መሲልዎሲ ዓመት ዓመት ተዓጥቆ ኢልዎም በቃ። ገሊኣ ድማ እንታይ እዩ? ከምዚ ኢላ ስፍጥጥ ኢላ ትሪኦም ለካ። እዋ። እንታይ እሞ ክብል? እዋ፣ ዓመት ዓመት ሓዘን ከምጸሎምስ ዓመት ዓመት ህድግመና። እዋ። ከምኡ እዩ ግርማይ ሓወይ፣ ነገራት ኣኣብ ዘይቦትኦም ተኣትዮም። ዋ። ሃሎ። ሃሎ። መርሓባ ግርማይ። ወይ ኪዳነ፣ ከመይ ውዒልካ? ጽቡቕ፣ ጽቡቕ፣ ንስኻ ከ ደሓን ዲኻ? ደሓን፣ ደሓን። ጽቡቕ። በል ጽባሕ ሰንበት ገዛ ምጻእ ኢኻ። እዋ። ኣብ ገዛና ናይ ደሓን? ናይ ደሓን እዩ። ንእሽተይ ውራይ ኣላትና። ጽቡቕ፣ ጽቡቕ። ዋ፣ ናይ ምንታይ ውራይ ደኣ? መበል 25 ዓመት ጽምብል ናይ መርዓና ክንኽብር ኢና። ዋይ፣ ጽቡቕ፣ ጽቡቕ። እንኳዕ ኣብዚ ኣብቅዓኩም። ኣሜን፣ ኣሜን። እንታይ ደኣ መመኽነይታ ግብር ኣቢልና ምሳኹም ምስ ፈተውትና ንራኸብ፣ ብሓባር ከኣ ንሕጎስ። እወ፣ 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 ጽቡቕ ሓሳብ እዩ። ነፊዕኻ እምበር፣ ነፊዕኻ፣ ነፊዕኻ። መቸም ጽቡቕ እዩ። ፋዱስ ንምሳሕ ምጻእ ኢኻ። ነስጋ ግደፎ እምበር፣ ድግድገይ ተዓጢቐ እምበር ክውዕል እየ። ነዚ ደኣ እሞ እንታይ ክትዛረበሉ ኢኻ ደኣ? እወ ግርማይ ዓርከይ። ናይ መምህር ቴሌፎን ኣብያትኒ ኣላ እሞ ምሳኻ ዶ ትነግሮ? ዋ፣ ምሳይ ኣሎ ኣብዚ፣ ኣብዚ ምሳይ ኣሎ። ኦ፣ ሃበኒ በል ባዕለይ ክነግሮ። ሓራይ፣ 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 እንካ። ኪዳነ፣ ኪዳነ። ኣሎ ኪዳነ። መርሓባ፣ መርሓባ መምህረይ። ኣይ ቴሌፎንካ እንድያ ኣብያትኒ። እንታይ ትብል ወደይ? መስመር እዩ ዝኸውን። ደጋጊመ ደዊለልካ፣ ብዝኾነ ግርማይ ኣስፊሑ ክነግረካ እንድዩ፣ ጽባሕ ሰንበት ካልእ ፕሮግራም ኣይትግበር ኢኻ። ንእሽተይ ጽምብል ኣላትና እሞ ኣብ ገዛና ኸኣ ብሓንሳብ ንውዕል። ጽቡቕ ሕራይ፣ ናይ ምንታይ ጽምብል ደኣ ኮይኑ? መበል 25 ዓመት ጽምብል ናይ መርዓና ከነኽብር። ኦ፣ ዓቢ ነገር እምበር፣ እ? እወ፣ እንታይ ደኣ ንስኻትኩም ኢኹም ዕዱማትና። በቃ፣ በቃ፣ ደፎ ጥራይ ክንመጽእ ኢና። መርሓባ፣ ንሲስተር ድማ ሒዝካያ ምጻእ ኢኻ። ሕራይ፣ ኣቐዲማ ደኣ ካልእ መደብ ሒዛ ነይራ ከይትኸውን እምበር። ደሓን፣ ደሓን፣ ብሓንሳብ ክንመጽእ ኢና። ኖ፣ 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 ኖ። ከምኡ ዝበሃል ነገር የለን፣ ግድን ትብላ። ሕራይ፣ ሕራይ። መርሓባ፣ መርሓባ፣ ባቤነ። በል፣ ንግርማይ ሃበኒ እስከ። ሕራይ፣ እንካ፣ እንካ። ኣሎ። መርሓባ ግርማይ ዓርከይ። ዋ፣ ስማዕ እንዶ። እዚ እስማዒል ምሳይ እንታይ እዩ ኮይኑ ግዲ? እሂ። ዋ፣ እንታይ ፈሊጠልካኒ ኢኻ ደዊለ፣ ጽባሕ ሰንበት ምሳይ ክውዕል ከም ዘለዎ ዓዲመዮ። ኣይጥዕመኒ ኢልኒ። እሂ፣ እንታይ ኮይኑ? እንታይ ፈሊጠልካኒ ኢኻ? ክርድኣኒ ኣይከኣለን። ከም ዘይመጽእ ጥራይ ነጊሩኒ። ደሓን፣ ደሓን፣ ባዕላትና ሒዝናዮ ክንመጽእ ኢና። እወ፣ ኣነ እኮ ፍቕርን ሕውነትን ደልየ ዓዲመዮ እምበር ካልእ ኣይኮንኩን። ደሓን፣ ደሓን፣ ናባና ግደፎ እንድየ ዝብለካ ዘለኹ፣ ሒዝናዮ ክንመጽእ ኢና። ፍቕርኻ ዝደለየ ይንጸግኒ ዶ? ናባና ግደፎ እብለካ ምሽ ኣለኹ። ቻው፣ ቻው ጥራይ፣ ቻው። ቻው። ኦራይት። ራቻው ግን ከምኡ ከም ዘይግበር ንገሮ ኢኻ። ስማዕ እስኪ፣ ናኺዳነ ደኣ መበል 25 ዓመት መዓልቲ መርዓኦም ይጽምብሉ ኣለዉ ማለት ድዩ? ኣሰይ፣ ጽቡቕ እምበር። ዋእ፣ ገሪሙኒ እኳ እዩ ንዓይ እውን። ከመይ ገይሮም ሓሲቦም እዚ? ጽቡቕ እምበር። ዋይ፣ እዚ ግዜሲ። ድሮ 25 ዓመት ገይሮም? 25 ዶ ገይሮም? ብ2 ዓመት እዮም ዝቐድሙና። 23 ጌርና ኣለና ንሕና ኸማ። ከምኡ እንድኾን ዘሎ? ዋ፣ እሞ እንዳኣመርካ ድሕሪ 2 ዓመት ከተብልዑና ኢኹም ማለት እዩ። ኣይ፣ ግርሜሳ ዓርከይ፣ ኣነ ሓቂ ሓይሽ ኣይኣምነሉን። ዋ፣ ኣይኣምነሉን እየ ባይ ትበል። ንስኻትኩም መርዓኹም ደይጸንበልኩም ደኣ መን ክጽንበል? ኪዳነ እኳ ደጸንብሎ ዘሎ። ብኸመይ ደኣ ኣውራ ንስኹም ኢልካና ኣንታ ግርማይ? ዋ፣ ሲስተር፣ ንስኹም እኳ 25 ዓመት ሙሉእ ብፍቕርን ብስኒትን ጽቡቕ ህይወት ኢኹም ኣሕሊፍኩም። ንስኻትኩም ደይጸንበልኩም ደኣ መን ክጽንብሎ? እዚኣስ ሓቅኻ። እዚኣስ ሓቅኻ። ወይ፣ የቐንየልና፣ የቐንየልና ግርማይ ሓወይ። ግን እንታይ ኣሎ ምስለካ? እዚ ዘይነበረ ባህሊ እዩ ዝተኣታቶ ዘሎ። ጸዓዱ ገይሮሞ ኢልና ኢና ንገብሮ ዘለና። ንጽቡቕ ተኾይኑ እኳ ደሓን እዩ። እሞ ንምንታይ ውራይን ወጻኢታትን እንታይ ኣምጾ? ባቡር እኳ ብዓይኒ ወጻእታት ጥራሕ ኢኻ ትሪኦ ዘለኻ። ኖ፣ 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 ኖ። ብኹሉ ረኣዮ። ዋላ ብዓይኒ ወጻኢ ረኣዮ፣ ዋላ ብዓይኒ ባህሊ ረኣዮ። እስከ፣ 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 ስማዕ እስከ። እስማዒል ደኣ ብዓይኒ ባህሊ ርእይዎ እኳ ክኸውን ኣይመጽን እየ ዝበሎ። ቁልቁል ዝኣፋ ድዩ ይመጸካ ነይሩ? እዎ፣ ኣይመጽን እየ ኣነ ኣይጥዕመንን እዩ ኢሉኒ ኢሉ። እሞ እስማዒል ገለ ምኽንያት ደኣ ሃልይዎ ኮይኑ እምበር፣ ስለ ዘይጠዓሞ ኮይኑስ ኣይኮነን። እሞ ኣነ ክድውለሉ። ደውለሉ፣ ስሓቐና እኳ ወደይ። እስማዒል ደኣ ቡን ጌርና እኳ ምዕለልና። ሃሎ፣ እቲ ጥልፊ ወዲኦምልኪ ድዮም? ጽቡቕ። እሞ ክማልኦ ዶ ዋላ ኣውጺእኺ ኢኺ? ጽቡቕ። ካልእ እንታይ ኣሎ ዝጎደለ? ካልእ ዋላ ሓንቲ ዝጎደለ ነገር የለን። ኩሉ ነገር ሙሉእ ክኸውን ኣለዎ። ባፔነ። ቻው። ኣነ በስ ኣብዚ ዝብሎ ዘሎ ጽምብል ክሳተፍ ኣይደልን። እሞ እንታይ ኾንካ ኢኻ እኳ ኢና ንብለካ ዘለና ንሕናኸ ኣየዕሩኽን ዲኹም ግዲ? ኣይደልን እየ፣ በስ ኣይደልን። ዘይመድለየይ ምኽንያት ክነግረኩም ተደሊኹም ከ ኣብ ቅድሚኡ ክኸውን ኣለዎ። እንታይ እዩ? ዳስታ ሽዑ ትሰምዖ። እሞ ደዊልና ክንጽውዖ? ከምኡ የገድስ ትብል? ወይ የገድስ፣ ቦታ ኮይና የገድስ። ተፈላልዮም ዳ ኮፍ ኢሉ? ኣነ ክመጽእ ኣለዎ እየ ዝብል። ኣይወ፣ ጸውዓዮ። ንሕና እኮ ክንተሓባባእ ዘይብልና ሓደ ስድራ ኢና። ጸውዓዮ፣ ኣነ ኸኣ ይነግሮ። ሓቁ ኣሎ፣ ከምኡ ሓይሽ። ወ ሲስተር፣ ከምኡ ሓይሽ ወይ ዝኸደ። ከምኡ ሓይሽ እየ ዝብል ኣነ ኸማን። መርሓባ ግርማይ። ኣሎ ኪዳነ። ደሓን ኢና። ኣበይ ዲኹም ዘለኹም? እወ፣ ኣብ እንዳ መምህር ኣለና። ዘይትመጻና ደኣ? ኣነ፣ መምህር እስማዒል ብሓንሳእ ኣለና። እሺ፣ በቃ ሕራይ፣ እንዳ መምህር መጻኹ። ኣይዋ፣ ኣስምዐ ኪዳነ። ምኽንያት ዘይመምጽኤይ ክዛረብ ፍቓደኛ ዲኻ? እዎ። እንታይ ኢኻ ክትብል ደሊኻ? ፍቓደኛ ዲኻ ኣይኮንካን ጥራይ ንገረኒ። ሕራይ እስከ ተዛረብ፣ ተዛረብ። ንስኻ በስ ንበዓልቲ ቤትካ መዓልቲ መርዓኹም ዘይኮንካ ትጽምብለላ ዘለኻ ትቕሽሻ ኢኻ ዘለኻ። ኣቱም ሰባት ስምዑ እባ። ዋ፣ እንታይ ዓይነት ዘረባ እዩ? ዋ፣ እስማዒል። استنى شوي أستاذ። መዓልቲ መርዓኻ ክትጽምብል ከለኻ እኮ ኣብ ሓዳርካ ዘለካ እምነት፣ ፍቕሪ፣ ስኒት፣ ሓጎስ ኢኻ ትገልጽ ዘለኻ። እሞ እንታይ ኢኻ ክትብል ደሊኻ ዘለኻ ሕጂ? يا أخي ዳነ ንዓይ ዘይኮንካ ንነብስኻ ወንውሽጥኻ ሕተት። እስኻ ብሓዳርካ ግሉጽ ወእሙን ዲኻ? መስኪን በዓልቲ ቤትካ ዘይትፈልጦም ክልተ ቆልዑ ብጸግዒ ከለዉኻስ፣ ኣሃ፣ መበል 25 ዓመት ዶ ወላ ኤሽ እናበልካ ጽምብል ትገብር? يا أخي መዓልቲ መርዕኡ ዘኽብር ሰብ ኣብ ሓዳሩ እሙን ክኸውን ኣለዎ። ተግባርካ ሓቢእካ ክትቐሽሽ ወምስሉይ ክትኸውን ጽቡቕ ኣይኮነን። እንታይ እዩ እሞ ክበሃል? እንታይ ኢና እሞ ክንብል ኪዱን? ወዲእዋ እኮ እዩ እታ ዘረባ። ኪዱን።